ገንዘብ ንስደተኛ ነዚኦም ዑቕባ ዝሓተቱ ድሕሪ ሕጂ፣ ያ፣ ሙሉእ ገንዘብ ክህብዎም ኣይደልዩን እዮም። ሙሉእ ገንዘብ ማለት ስኒ ኣብ ኢዶም ክህብዎም ኣይደልዩን እዮም፣ ወይ ኣብቲ ናቶም ኣካውንት። እዚ ክብለኩም ይደሊ። እንታይ ማለት እዩ እዚ ከዓኒ? ሰሚዕኩሞ ትኾኑ ኢኹም። ኣብ ገሊኡ ዓዲ ክስታይ ኣሎ ማለት እዩ። ድሮ ይፈቲኖሞ ኣለዉ ኣብ በዓል ቱሪንግን ምናልባት ከማን እስከ ኣብቲ ኮመንት ጸሓፉለይ። እዚኣ ቪድዮ ኣብ ዩቲዩብ ምስ ዘውረድክዋ ተመክሮ ኣለኩም ድዩ ድሮ በዚኣ ክስታይ፣ በዚኣ ካርታ ዝብልዋ ዘለዉ ቤትሳል ካርት ትበሃል ወይ ድማ ቼክ ካርት ትበሃል። ቅድሚ ኩሉ፣ ስለምንታይ እዮም ከምኡ ዝገብሩ፣ እንታይ እዩ እቲ ሓሳብ፣ ክነግረኩም እየ፣ በብሓደ ማለት እዩ። ሕጂ ንኣብነት ሓደ ሰብ 460 ዝወሃብ 50 ካብ ሚእቲ ሽዑኡ ኣብቲኣ ካርታ ይገብርዎ። ኣብ ኢዶም ምስነ ኣይወሃቡን እዮም እቲ ገንዘብ። ናይ ቅድሚ ሕጂ ክነግረኩም እየ እሞ ቅድም እቲኦም ዘይትፈልጥዎ፣ ቀጣ ናብ ናትካ ኮንቶ እዩ ዝመጽእ። በሻይዲ ይመጻካ፣ ክንደይ ንዓኻ ከም ዝግብኣካ፣ ናይ ደቅኻ ድዩ፣ ናይ ገለ ድዩ፣ ናብ ናትካ ባንክ ኣካውንት እዮም ዝሰዱልካ ነይሮም እቲ ገንዘብ። ሕጂ ግን ሓድሽ ሕጊ ከውጽእዎ ዝደለዩ፣ እቲ ገና ኣብ ዘረባ እዮም ዘለዉ፣ ገና ግን ድሮ ቴስት ኣሎ፣ ቴስት ይገብሩ ኣለዉ ኣብ ክንደይ ዓድታት። ቱሪንግን ካብቲኣን ቀዳመት ዓዲ እየን፣ ካልኦት ዓድታት ከማን ኣለዋ። ማለት ስኒ ከምዚ ፓይለት ፕሮጀክት ይበሃል። ዝኾነ ነገር ቅድሚ ኣዋጭ ምግባርካ ወይ እዝን እዝን እዩ ምባልካ ክትፍትኖ ኣለካ። ናይ ብሓቂ ይሰርሕ ድዩ እቲ ካርታ፣ እቲ ቴክኖሎጂ፣ ካብዚአን 16 ከዓ 12 ነይረን ቅድሚ ሕጂ፣ ሕጂ ከዓ 14 እዚ ጉዳይ ደጊፈንኦ ኣለዋ። ክልተ ኣይደገፍኦን ኣለዋ። ኣየኖት እየን እዚአን ክፈልጥ ኣይከኣልኩን። ግን እዚ ከዓኒ መኣስ እዩ ጽቡቕ ወይ ድማ መኣስ እዩ ትርጉም ዘለዎ? ኣብ ሙሉእ ጀርመን ሓደ ሕጊ ክኸውን ኣለዎ በሃልቲ እዮም። እቲ ስታንዳርድ ሓደ ክኸውን ኣለዎ። ፐርከ እንድሕር ሕጂ ኣብ ሄስን ኖኖ ኢላ ንኣብነት እዩ፣ ከም ንኣብነት ኩላ ሰብ ናብ ሄስን ክትመጽእ ክትደሊ እያ፣ ከምኡ ካርታ እንድሕር ዘይገበረት። ስለዚ ስኒ እቲ መንግስቲ እንታይ እዩ ዝብል ዘሎ? ኣብ ሙሉእ ጀርመን ሓደ ሕጊ ክህልው ኣለዎ። ኣብ ሓደ ዓዲ ካርታ ክህሉ፣ ኣብ ሓደ ዓዲ ከዓ ብናትካ ባንክ ክህልወካ የብሉን እዮም ዝብሉ ዘለዉ። እሱ ከዓ ሓቂ እዩ ማለት እዩ። ወይ ንኩሉ ሰብ ሓደ ምትሓዝ ከዓ ጽቡቕ ኣብ ሓደ ዓዲ ሓቂ። ሶ ስለዚ ምምጽኡ ግን ኣይተርፎን እዩ። እዚ ከዓ ስለምንታይ እዮም እዚኢታት ቀልጢፎም ዝቕይርዎ ዘለዉ? ስለ እቲኦም AfD መታን ከይብርትዑ፣ ብሕልፊ ኣብዚኦም ኢስት ጀርመኒ፣ ኦስት ዶይችላንድ ይበሃል፣ ካብ በርሊን ንላዕሊ ዘሎ፣ ካብ በርሊን እኒኦ ማለት እዩ፣ ቱሪንገን ገለመለ፣ ኩሉ እቲ ኢስት ጀርመኒ እሳቶም ኣብኡ ኣብ ብዙሓት ካብዚኦም AfD ኣለዉ። ኣብ ካልእ ከማን ኣለዉ እንዶ፣ ግን ብብዝሒ ኣብቲ ከባቢኦም ዝርከቡ። ሎሚ ዓመት ከዓኒ ኣብኡ ኤሌክሽን ኣሎ። ኤሌክሽን ማለት ከዓኒ ኣብኡታት ዓዲ፣ ኤሌክሽን ማለት እንታይ እዩ? እዚ ምርጫ ኣሎ ናይ ፖለቲካውያን። ስለዚ እቲ ምርጫ ከዓ ካብ ወርሒ 9 ወርሒ 10 እንድዩ። ስለዚ ክሳብ ወርሒ 6 እዚ ጉዳይ ክውዳእ ኣለዎ ይብሉ ኣለዉ። ማለት እስኒ፣ ክጸድቕ ኣለዎ። እቲ ካርታ ግን እቲ ናይ ብሓቂ መብዛሕቶም ዝረኽብዎ ካርታ ግን ክሳብ ወርሒ 9፣ 10፣ 11 ከዓ ኩላ ሰብ ከምኡ ክህልዋ ኣለዎ። ኣስቤዛ ሽዑ ክትገብር እንድሕር ደሊኻ በቲ ካርታ ጥራይኻ ክትገብር ትኽእል። ብሓጺሩ 50 ካብ ሚእቲ ይብሉ ኣለዉ። ግን ልክዕ ሕጂ እዚኢታት ከማን ክቀያየር ይኽእል እዩ። ከም ንኣብነት ኣብዚ እዋን እዚ ግን ኣብ ቱሪንገን ዝገብርዎ ዘለዉ ሓደ ሰብ 460 እንድሕር ይወሃብ ኮይኑ 50 ካብ ሚእቲ ካብቲ ኣብ ኢዱ ዝመጾ ዝነበረ ኣብቲ ካርታ እዩ ዝተርፍ። እቲ ካልእ ከዓኒ ንናቱ ያ ኣብ ኮንቶ ይተርፍ እዩ። ግን እሱ ከማን እኳ ዳርጋ ፍሉጥ እዩ ንምንታይ ከም ዝጥቀመሉ፣ ናይ ቴሌፎን ድዩ ናይ ሞባይል ድዩ ናይ ገለ ድዩ ብኡ ትኸፍል ማለት እዩ። በቲ ካልእ 50 ካብ ሚእቲ ተረዲኹምኒ? ይቕሬታ ሓንሳብ፣ ክስታይ፣ ስለ ቁሪ ዘሎ፣ ክስታይ ኮይነ ኣለኹ። ሓደ ሓደ ግበሩ ዝርዳእኩም ዘሎ፣ ክልተ ከዓ ዘይርዳእኩም ዘሎ። ኦኬ። ሶ፣ እወ፣ ናይ መንግስቲ ዝቕበሉ ሰባት ማለት እዮም። ድማ፣ መንግስቲ ዝቕበሉ ጥራይ ዘይኮኑስ፣ ወጻእተኛታት፣ ስደተኛታት ዑቕባ ዝሓተቱ ንዕኦም እዩ ዝምልከት እዚ ማለት እዩ። ብናይ መንግስቲ ገንዘብ ዝነብሩ ዘለዉ ወይ ብሓገዝ ዝነብሩ ዘለዉ ማለት እዩ። Und dann እቲ ጉድሃብን ኮንቶ ናይ ግድን ኣየድልየካን እዩ። ኣብቲኣ ካርታ እዮም እቲ ጉድሃም ዝገብርዎ። እዚ ኸኣ ሙሉእ ጀርመን እዩ። Und dann ግን ከኣነ እንታይ ክገብሩ ይኽእሉ ማለት እዩ? ሬጅዮናል፣ ኣብቲ ሬጅዮን ዘለኻዮ፣ ኣብቲ ዝተመዝገብካዮ ጥራይ ከም ዝሰርሕ ክገብሩ ይኽእሉ እዮም። ወይ ድማኒ በበይኑ፣ ንኣብነት፣ ኣብ ውሱን ዱካናት ክትጥቀመሉ ከም ዘይትኽእል ክገብርዎ ይኽእሉ እዮም እቲ ካርታ። Und dann እወ፣ ጆብ ሴንተር ማለት እዩ። እወ፣ dann ኢባባ እዚ ናብ ወጻኢ ክትሰድድ ኣይትኽእልን ኢኻ ገንዘብ፣ ኦፍ ኮርስ፣ ብእኡ። Und ስለምንታይ እዮም ግን እዚ ዝገብርዎ ዘለዉ? ወይ ስለምንታይ እዮም ከምዚ ነቲ ሰብ ኮንትሮል ክገብርዎ ዝደልዩ? ሓደ፣ ይፈልጡ እዮም። ኣባና ጥራይ ከ ኣይኮነን፣ ኣብ ሓበሻና ጥራይ ኣይኮነን። ከምኡ ናብ ዓዲ ከም ንሰድድ ይፈልጡ እዮም። ንስድራ ቤት ከም ንሰድድ፣ ንሓገዝ ኢልና ከም ንሰድድ። ስለዚ፣ ናብ ዓዲ እቲ ገንዘብ ኣብ ዓዶም ክተርፍ እዩ ዝደልዩ ማለት እዩ። ናብ ዓዶም እቲ ገንዘብ ስኒ ናይ ዓዶም እዩ፣ ኣብ ዓዶም ከዓ ክንጥቀመሉ እዮም ዝደልዩ። ናብ ወጻኢ፣ ናብ ስድራ ቤተይ ዶ ገለ ኢልካ ክትሰድድ ስኒ ኣይደልዩን እዮም። እሱ ጠጦ ከብልዎ ደልዮም ብኸምኡ ማለት ስኒ ጠጦ ማለት እቲ ሰብ ካልእ መገዲ ክረክብ እንድዩ። ኣነ ኸማን ክነግረኩም ኣይድልየንን እዩ እንታይ መገዲ ከም ዘሎ ብዚ። ካልእ መገዲ ክረክብ እንድዩ እንድሕር ደልዩ ማለት እዩ። ግን ከካብድውሉ ይደልዩ ማለት እዩ። ይፈልጡ እዮም ንሳቶም ከማን፣ ንሳቶም ከማን ይርድኦም እዩ። ካልእ መገዲ ክረክብ ከም ዝኽእል እቲ ገንዘብ ብምንታይ ከም ዘሽርፎ፣ ብምንታይ ናይ ገንዘብ ከም ዝቕይሮ ስኒ መገድታት ይህልው እዩ። ድሓን እዚ ኣብ ከምኡ ኣይንእተው። እዚ ከማን ጠፊእዎም ኣይኮነን፣ ግን ከካብድሉ ይደልዩ ማለት እዩ። ከምቲ ጥረ ገንዘብ ዝመጻካ ዝነበረ፣ ከም ድላይካ፣ ኣብ ድላይካ ተውጽኦ ዝነበርካ ክተውጽኦ ኣይትኽእልን ኢኻ። ሽዑ ከዓኒ፣ ክስታይ ከዓ ጠጦ ከብሉ ይወደልዩ። እዚ ስግረ ዶብ ንሕዋትካ ብስግረ ዶብ ክተምጾም፣ ወይ፣ ዓቂብካ ማለት ስኒ ኣዋህሊልካ፣ ያ፣ ንስግረ ዶብ፣ ኢልካ ትኸፍል ንሕዋትካ። ከምኡ ከማን ኣሎ፣ ምሽቶ፣ ሓወይ ኣብ ሊብያ ኣሎ፣ ሓፍተይ ኣብ ሱዳን ኣላ ኢልካ፣ መሰጋገሪ፣ ካብኦም እንዳነበርካስ ኣብቲ ዘይብልካ ከምኡ፣ also ሽሌፐርክሪሚናሊቴት ይበሃል እዚ። እሱ ከዓ ጠጦ ከብልዎ ይደልዩ። እዚ ከማን ኣባና ጥራይ ኣይኮነን፣ ኣብቲኦም ካልኦት ወጻእተኛታት ከማን እቲ ሽግር ኣብቲ ወጻእተኛታት ዝተመሳሰለ እዩ። ስለዚ፣ ይፈልጥዎ እዮም ከዓ፣ ኩሉ በጺሖሞ እዮም። ኩሉ ከዓ እዚአን ቴሌፎንና፣ ማለት ኩሉ ኮንትሮል እዩ። ሕጂ፣ ካብ ሕጂ ስኒ ይርድኦም እዩ ንምንታይ ከም ነውጽኦ እቲ ገንዘብ። ሶ፣ und dann ካብ ኩሉ ከዓ ዝያዳ ኮንትሮል ይደልዩ ማለት እዩ። ኣበይ ከም ዘለኻ፣ ኣበይ ኢኻ እቲ ገንዘብካ ተጥፍኦ ዘለኻ። ሕጂ ንኣብነት እስኻ በቲኣ ካርታ፣ እቲኣ መወዳእታ ኣይፎን እንድሕር ገዚእኻ፣ እንተሰሪሑ እዩ ኣብ ከምኡ ዱካን ከማን፣ I don't know፣ ኣብ ከምኡ ዱካን ይሰርሕ ድዩ? በቲ ገንዘብ፣ መወዳእታ ኣይፎን እንድሕር ገዚእኻስ፣ ዋ፣ ሽዑ ይሓቱኻ፣ ከመይ ጌርካ ደኣ ክንድዚ ክተውጽእ ትኽእል ንሓደ ኣይፎን መወዳእታ? ብምንታይ ደኣ ትነብር ክብሉኻ ይኽእሉ እዮም ማለት እዩ። በርከ ኩሉ ይርእይዎ ኣለዉ ማለት እዩ። እቲ ገንዘብ ንዓኻ፣ ዝጥቀሙሉ፣ ዝህቡኻ ንሓገዝ ኢሎም ኣብ መግቢ፣ ክዳውንቲ፣ ኣብቲ ኣድላይ ንህይወትካ ክተጥፍኦ እዮም ዝደልዩ። ሂዩመን ሄር፣ ወይ ንዝኾነ ዘይጠቅም ማለት ስኒ ኣድላይ ዘይኮነ ንህይወት፣ ዘይከውን ኮስሜቲካ፣ ዘይከውን፣ ኣይፎን ወይ ልዕሊ ዓቕምኻ ዝኾነ ጉዳያት ክትጥቀመሉ ኣይደልዩን እዮም። ስለዚ ኤግዛክትሊ ይፈልጡ እዮም እቲ ገንዘብ ንሓገዝ ኢሎም ዝህቡኻ ኣብ ምንታይ ተጥፍኦ ኣለኻ። ግን እቲ ድኳናት ከዓ ኩሉ ይቕበሎ ድዩ ኣይቅበሎን ከዓ ክንሪኦ ኢና ማለት እዩ። በርከ ንኣብነት ኣብዚ እንዳ ቱርኪ፣ እንዳ ዓረብ ከምዚ ሓምሊ ገለ መለ ክትገዝእ ስኒ ይግባኣካ እዩ። ሓምሊ ወላ ሓደ ምሽቶ፣ ግን ብዙሕ ግዜ ኣብ ከምኡ ኣይቅበሉን እዮም ካርታ። ንኣብነት ኣነ ሕጂ ስኢታት ኣተሓሳሲቡኒ። በርከ ከመይ ጌርካ ኢኻ እሞ ኣብ እንዳ ቱርኪ ሕጂ ንኣብነት እዚ ፉል ንኣብነት ዳርጋ ኣብቲኦም እንዳ ዓረብ እዩ ዝርከብ። ከምኡ እንድሕር ደስ ኢልካ ስኒ እንታይ ክትገብር ኣለካ? ከምዚ ፖኬት ማኒ ናይ ሻሂ ኢልካ ከዓ በቲኣ ካርታ ቁሩብ ውሱን ክተውፅእ ትኽእል ኢኻ። ብኸምኡ ሽዑ ክትከፍሎ ትኽእል። እቲ ሓምሊ ድዩ ገለ ድዩ ግን ውሱን እዩ ኩሉ። በቃ ሞር ኮንትሮል ኣለካ ማለት እዩ። ኤንድ ኦልሶ በቲኣ ካርታ እቲኣ ከዓ ኣበይ ኣብ ክንደይ ሰዓት ክንደይ ዕለት ክንደይ ኣበይ ኣለኻ ከዓ ብዝያዳ ይፈልጡኻ ማለት እዮም። ስለምንታይ እንድሕር ኢልኩም፣ ብዙሕ ግዜ ሕጂ እንታይ ይገብሩ መሲልኩም? ንሕና ዘይኮና ናትና ዓዲ እኳ ርሑቕ እንድዩ። ኣብዚ ኢዶም ምሽ ይህቡ። እዚኦም ንኣብነት ድሓን፣ ያ እዚኦም ኤውሮጳ፣ ውሽጢ ኤውሮጳ ዝኾኑ ኢዶም ዝህቡ ኣልባንያ ንኣብነት እየ ዝብለኩም ዘለኹ እምበር ይገብሩ ኩላቶም ማለት ኣይኮነን። ንኣብነት እሳቶም እንታይ ይገብሩ? ኣብዚ ምሽ ኢዶም ይህቡ። ሽዑ ግን ኣብዚ ኮፍ ኣይብሉን እዮም። እቲ ገንዘብ ግን ናብ ናቶም ኮንቶ ይመጽእ፣ ካልእ ሰብ ከኣ የውጽኣሎም ኣብዚ። ተረዲኹምኒ? ሽዑ እቲ ገዛ ኣብዚ ገዛ ክራይ ኣለዎም፣ ኩሉ ኣለዎም ኣብዚ። ግን እቲ ዝነብሩሉ ዓዲ እንዳ ኣዲኦም ድዩ ወይ ወትኤቨር ደቆም ስለ ኣብኡ ዘለዉ ወይ ዓባዮም ኣብኡ ስለ ዘላ ኣብ ዓዶም ይቕንዩ። እዚኢታት ከኣ ጠጠው ከብልዎ ይደልዩ። ሕጂ እቲኣ ዕቑባ ዝሃብዋ ኣብዚ ዓዲ እንታይ እያ? ጥራይ መታን ኮፍ ኣይብሉን እዮም ኣብዚ ዓዲ። እቲ ገንዘብ ከኣ ቀጻሊ ይመጾም፣ እቲ ገንዘብ ከኣ ከም ድላዩ ይጥቀምሉ። ሕጂ እንታይ እዩ እቲ ቀንዲ ኣብዚ፣ እዚኢታት ከኣ ጠጠው ከብልዎ ይደልዩ። ሽዑ ኣትራክቲቭ ኣይኮነን ነቲኦም ደቂ ኣልባንያ ድዩ ወይ ካልኦት ዓሌት ኣብዚ ቀረባ ዝኾነ ዓዶም፣ ማለትስ ብማኪና መጺኦም ዝኽእሉ፣ ኣብዚ ዓዲ ኢዶም ክህቡ፣ ገንዘብ ናይ መንግስቲ ክረኽቡ ኣትራክቲቭ ኣይኮነን። ድሮ ከማን ቀኒሱ ኣሎ ይበሃል ኣሎ ማለት እዩ። ንዕኦም ስኒ ኣትራክቲቭ ኣይኮነን ናብዚ ክመጹ። በርካ ዓዶም ሰላም እያ ዘላ፣ ኣብዚ ገንዘብ ክቕበሉ እንድሕር ክንድዚ ኮንትሮል ኣሎ ስኒ ኣየዋጽኦም እዩ ብሓጺሩ ማለት እዩ። Und dann ከኣኒ እንታይ ከኣ ኣሎ ገሊኡ ኣብ ውሽጢ ጀርመን ከለዉ እስኻ ንኣብነት ያ፣ ኣብ ቱሪንገን ተመዝጊብካ ኣለኻ ንበሎ፣ ወይ ቤርሊን ኣብ ሰብ ዘይብሉ ወይ ኣብ ሰብ ዘይብሉ ገጠር ተመዝጊብካ ኣለኻ። ስድራ ቤትካ ግን ኣብ ፍራንክፎርት ኣለዉ፣ ቤተሰብካ። ሕጂ ገሊኡ ሰብ እንታይ ይገብር፣ ስለ ዝጽምዋ ዘለዎ ድዩ ወይ ብዝኾነ ካልእ ምኽንያት ኣብ እንዳ ስድራ ቤቱ ይቕኒ፣ በቲ ኸኣ መንግስቲ ይቕልቦ። እዚኢታት ከኣ ጠጠው ከብልዎ ደልዮም። ፕርከ እስኻ ኣብቲ ዓዲ ዘለኻዮ፣ ኣብቲ ኢድካ ዝሃብካዮ ኮፍ ክትብል እዮም ዝደልዩኻ። እዚ ኸማን ብዙሓት ካባና ዝፈልጥዎ የለን። ሓቂ ሓይሽ ክተመዝግቦ ኣለካ። ክትገይሽ ከለኻ በቲ ሕጊ ማለት እየ፣ በቲ ሕጋዊ መገዲ ክትነግሮም ኣለካ። ክልተ ሰሙን ኣብዚ ቦታ ኣለኹ ክትብሎም ኣለካ። ኖርማል እቲ ሕጊ ከምኡ እዩ ዝብል። ስራሕ እንድሕር ትደሊ ኣለኻ ኸማን ከም ድላይካ ኣይንፋኽ ክትገይሽ ኣይትኽእልን ኢኻ እዩ ዝብል ማለት እዩ። እንድሕር ኣብ ካልእ ዓዲ ገንዘብ ኩሉ ግዜ ቀጻሊ ኣብ ካልእ ዓዲ ኣለኻ፣ እቲ ገዛ ክራይካ ኣብቲ ካልእ ዓዲ ይኸፍሉልካ ኣለዉ፣ ከማን ክዓጽዉኻ ይኽእሉ እዮም፣ ክቐጽዑኻ ይኽእሉ እዮም። ከምኡታት ኬስስ ከማን ይፈልጥ እየ። ወይ እቲ ገዛ ጭራሽ ገዛ ክራይ ምኽፋል ክኸልኡኻ ይኽእሉ እዮም። እዚ ሕግታት ሕጂ ካብ ብሕጂ እንድዩ ዘሎ፣ ግን ኣይጥቀሙሉን እዮም ኩሉ ግዜ ማለትስ፣ ኣዞ ኣይከታተልዎን እዮም ከምቲ እቲ ሕጊ ዝብል። እዚ ኸኣ ዝያዳ ሕጂ በቲኣ ካርታ እቲኣ ኸኣ ዝያዳ ይከታተሉኻ። ድማ ምስቲኣ ካርታ ኸኣኒ ኣፕሊኬሽን ክተውርድ ኣለካ እዩ ዝብል ዘሎ። ናይ ግዴታ ድዩ ከመይ እንድዒ። ግን ሓደ ክንፈልጥ ዘለና ኣፕሊኬሽን እንድሕር ኣውሪድካ ኸኣ ኤክሳክትሊ ኣበይ ኣለኻ፣ በየን እንታይ ትገብር ኣለኻ ማለት እዚ እቲ ኣብ ናትካ ኣይፎን ወይ ኣብ ናትካ ሳምሱንግ እንድሕር ኮይኑ፣ ኤክሳክትሊ ክፈልጡ ይኽእሉ እዮም። ክሳብ ክንደይ እዩ እዚ እቲ ኮንትሮል ዝገብሩ ገለ ክብል ኣይክእልን እየ፣ ግን ቴክኒክሊ ይከኣል እዩ። ይገብርዎ ድዮም ኣይገብርዎን እንድዒ፣ ግን ኣፕሊኬሽን ምስ ኣላ። ስለዚ፣ ኦኬ፣ und dann እንተተኻኢሉ ኸኣ ኣብ ሙሉእ ጀርመን ሓደ ክኸውን ኣሎ። ስለዚ ሕጂ ኣብ ዘረባ እዮም ዘለዉ። ካብ ኩሉ እዚ ቀልጢፎም ከምዚኢታት ምግባሮም ከኣኒ ጸቕጢ ስለ ናይ AfD ዝበዝሖም፣ እቲኦም AfD ዝያዳ ከይስዕሩ መታን ዝያዳ ፎሎዋ፣ ማለት ዝያዳ፣ እንታይ ዝበሃል፣ ዝያዳ ሰባት መታን ደድሕሪኦም ከይኸይድ፣ AfD ከይብርትዑ መታን እዮም ቀልጢፎም እዚኢታት ሕግታት። ሕጂ ሰሙን ሰሙን ዳርጋ ማለት እስኒ ብኣምሆ ሕጂ ክንደይ ሕግታት ኢለኩም ኣለኹ፣ እንታይ ከም ዝተቐየረ፣ ኩላተን ኣብ ዩቱብ ሰቒለየን ኣለኹ። ሕጂ ኸኣ እዚኣ ኣጋጣሚ ሎሚ ሰሙን ማለት እያ፣ ዝተወሰነ፣ ግን እቲ ፕሮጀክት ነዊሕ ገይሩ፣ ግን እዚ ምቕልጣፎም ስኒ ናይ AfD ፍርሓት ስለ ዘለዎም እምበር እቲ መደብ ነይርዎም እዩ። ፐርከ ክንፈልጥ ዘለና ኸማን የሕዋተይ፣ እዚ ዝብልዎ ዘለዉ እሳቶም ሕጂ፣ እቲ ሰብ ከማን ተረዲእዎ ኣሎ፣ እቲኦም ጀርመናውያን፣ ወይ ብጠቕላላ እቲ ሰብ እዚኢታት ከምዚኢታት ዝከታተል፣ እዚ ንስደተኛ ኢሎም እዮም ዘውፅዎ ዘለዉ። ግን እንድሕር ሓሲብናሉ የሕዋተይ፣ ውዒሉ ሓዲሩ፣ ነቲ ካልእ ሰብ ከማን ፓይለት ፕሮጀክት ንሙሉእ ጀርመን እዩ። ንመወዳእታ ግን at the end of the day ማለት ስኒ ንምሸቱ፣ ንዓና እቲኦም ሰራሕተኛታት ከማን እቲ ኖርማል ሰብ ካብ መንግስቲ ዘይቅበል ከማን፣ ንመጻኢ ከምኡ እታት መደብ ኣሎ። እቲ ገንዘብ ስኒ ብካርታ ጥራይ ክኸውን፣ ኩሉ ብካርታ ጥራይ ክተተሓላልፎ ከም ትኽእል፣ ዲጂታላይዝ ማኒ፣ ኣዞ ዲጂታልስ ጌልድ፣ ዲጂታል ማኒ ክመጽእ ከም ዝኾነ ስኒ እዚኢታት መደባት ኣሎ። ሕጂ እንታይ እዩ እዚ? ንስደተኛታት ይብሉ ኣለዉ እምበር፣ ንመጻኢ ግን እዚ ንዓና ወይ ንኻልኦት ዝሰርሑ ሰባት ከማን ከም ዘይተርፍ ስኒ እቲኦም ጀርመናውያን ከማን ይፈልጡ እዮም። ከምኡ እዮም ከማን ዝብሉ ዘለዉ። እዚ ስኒ ከምዚ ፈሊጥኩም ኢኹም በቲኦም ስደተኛታት ትጅምሩ ኣለኹም፣ ደሓር ግን ንምሸቱ ከዓ ንሕና ከማን ንዓና ከማን ከምኡ ክትገብሩልና ኢኹም ይብሉ ኣለዉ ማለት እዩ። እዚ ከዓ ነዊሕ እዚኢታት መደብ ገይሩ ኣብ ሙሉእ EU እዩ። ስለምንታይ እንድሕር ኢልኩም ከዓ በቃ ነቲ ሰብ ዝያዳ ኮንትሮል በርከ ሽዑ እንድሕር ኩሉ ዲጂታል ኮይኑ እንድሕር ባገ ብኸምኡ እዩ ከማን ክንደይ ሰባት ሕጂ ጀርመናውያን እንታይ ይብሉ፣ ውሱን ገንዘብ ኣብ ገዛኻ ካብ ብሕጂ ሓዝ ይብሉ እዮም። ተረዲኹምኒ? ክንደይ ገለ ከም ዓቕምኻ እንድዩ። ግን ውዒሉ ሓዲሩ ኣብ ዝቐረበ ዓመታት መኣስ እዩ ልክዕ ቅድሚ ሕጂ 2026 ሰሚዐ ነይረ። ግን ልክዕ ክትብሎ ይትኽእልኒ ኢኻ። ገና ብውሽጢ ኣኼባታት ኣለዎም። ኣብ ሙሉእ ኤውሮጳ ከምኡ ክገብርዎ፣ ከማን እቲ ሽዑ ኤግዛክትሊ ኮንትሮል እዮም ዝገብሩኻ ማለት እዩ። በርከ እቲ ገንዘብ ከማን እንድሕር ደልዮም እንታይ ክገብርዎ ይኽእሉ? ብኤክስፓየሪ ዴት፣ ኤክስፓየሪ ዴት። እቲኣ ገንዘብ ክሳብ ዕለት ክንድዚ እንድሕር ዘይወዳእኻያ በቃ ወዲቓ ማለት እዩ፣ ኣየድልየካን ማለት እዩ። ከምኡ ዓይነት ምሽ ኣለኩም፣ ወይ ዕዳ እንድሕር ኣለካ ናይ መንግስቲ ቀጣ፣ እቲ ናትካ ኮንቶ ከም ድላዮም ኮንትሮል ይገብሩኻ ይኽእሉ እዮም። ናጽነት የለን ማለት እዩ ብሓጺሩ። በርከ ገንዘብ ማለት ናጽነት ማለት እዩ። ገንዘብ ማለት፣ ያ፣ በቃ፣ ፍሪደም ማለት እዩ። ኮንትሮል ክገብረካ ኣበይ ኣለኻ፣ በየን ወፂኻ ብገንዘብ እንድሕር ከፊልካ ኣበየናይ ድኳን ከም ዝኸፈልካ፣ እንታይ ከም ዝገዛእኻ፣ ኣበየናይ ሰዓት ክንደይ፣ ቤንዚን ከም ዝመላእኻ ኩሉ ክፈልጥዎ ኣይክእሉን እዮም። እንድሕር ብካርታ ኮይኑ ግን ኤግዛክትሊ ይፈልጡ እዮም። ኣበየናይ ግዜኻ ተጥፍኦ፣ ኣብ ምንታይ ገንዘብካ ተጥፍኦ። እዚ ከዓኒ ነቲ መንግስቲ ሽዑ፣ ዝያዳ፣ ዕድል የብልካን ከዓ ጸሊም፣ ብጸሊም ዝኾነ ነገር ክትገብር፣ ውሱን ገንዘብ ኣብ ኢድካ ጥራይ እንድሕር ኣሎ፣ ንሰብ ብጸሊም ክትከፍሎ ኣይትኽእል፣ ማኪና ብጸሊም ክትገዝእ ኣይትኽእል፣ ናብ ዓድኻ ብጸሊም ክትሰድድ ኣይትኽእል። በቃ ሕጂ ብዙሕ ቢዝነስ እቲ ጸሊም፣ ብጸሊም ዝኾነ፣ ኣብኡ ከሎ የንቅጽዎ ኣለዉ ማለት እዩ። በርከ፣ ኬሽ ክትከፍል እንድሕር ዘይትኽእል ኮንካ፣ ኣሎራ፣ ከመይ ጌርካ ኢኻ እሞኒ ብደላላት፣ ክስታይ ገለ ትገብር ወይ እንታይ ዝበሃል፣ ሓለዋ፣ እንታይ ዝበሃል እሞ ትሕውል፣ ምሽ ኣለኩም፣ ገንዘብ። በርከ፣ ብጥረ ገንዘብ እንድሕር ዘይብልካ ማለት እዩ። ናብ ዓዲ ኸማን ብሰበሰብ ክትሰድድ ኣይትኽእልን ኢኻ ማለት እዩ ብሓጺሩ። እዚ ግን ንመጻኢ ፕላን ከምኡታት ከም ዘሎ ርግጸኛ። እዚ ከምዚኢታት ብስደተኛታት ምጅማሮም ከዓኒ ክሳብ ክንደይ እቲ ሰብ ይቕበሎ፣ እቲ ቴክኖሎጂ ኸኒ ይሰርሕ ድዩ? ማለተስ ይሰርሕ ድዩ ኣይሰርሕን ከማን ቅድም ክፍትንዎ ኣለዎ። ስለዚ ስኒ ከምዚ ኣብ ስደተኛታት ከም ቴስት ይገብርዎ ኣለዎ፣ ቴስት ፕሮጀክት፣ ይገብርዎ ኣለዎ ማለት እዩ። ኡንድ እንድሕር ሕጂ ንኣብነት ዱልዱን ኣለካ፣ እስኻ ከዓኒ ወይ ድማ ነጺጎምኻ፣ እንድሕር ነጺጎምኻ ከዓኒ ክትዕባእ ኣይትኽእልን ኢኻ። ገንዘብ እንድሕር ዘይብልካ ናበይ ኢኻ ክትሕባእ? ቅድሚ ሕጂ እንድሕር ነጺግናካ ኢና ኣብዚ ዓዲ ኮፍ ክትብል ኣይትኽእልን ኢኻ እንዳበሉኻ ገንዘብ ይሰዱልካ ነይሮም ገና። ሕጂ ግን፣ እንድሕር ነጺግናካ ኢና ኢሎምኻ፣ እቲኣ ገንዘብ ጠጠው ኣቢሎማ፣ እቲኣ ካርታ፣ ወይ ድማ ከርታ ከፊቶማ፣ ደሓን ገንዘብ ይስደዱልካ ንበል። ብጥረ ገንዘብ ስለ ዘይትኸፍል፣ ኤግዛክትሊ ኣበይ ኣለኻ፣ ሰዓት ክንደይ፣ ኣበይ ኣስቤዛ ትገብር ኣለኻ ይፈልጥዎ እዮም። በቲኣ ኣፕሊኬሽን ከማን ስኒ እንተደልዮም ስኒ፣ ኣብዚ እዋን እዚ ዝኾነ ኣፕሊኬሽን GPS ክትገብረሉ ትኽእል ኢኻ። እቲ ኮኦርዲናት፣ ኣበይ ኣለኻ፣ ሰዓት ክንደይ ኣበይ ኣለኻ ኢሎም ስኒ ብቐሊሉ ክፈልጥዎ ይኽእሉ እዮም። ስለዚ፣ መታን እቲ ሰብ ሽዕኡ ከይሃድም እንድሕር ነጺጎሞ በቲ ኣፕሊኬሽን ክረኽብዎ ይኽእሉ እዮም፣ ወይ ድማ በቲ ኣካርታ ከማን ኣበይ ኣስቤዛ ይገብር ኣሎ፣ ወይ ኣብቲ ዓዲ እንድሕር ዘየለ እንድዒ ሓንቲ ኸዓ እንታይ ኢላ ኣብቲ ኢንተርቪው እየ ርእየዮ ማለት እዩ። ኣብዚ ዓዲ እንድሕር ኣለዉ ጥራይ ከዓኒ እዮም እቲ ገንዘብ ዝወሃቡ። ኣሎራ ከምኡ ክትብል ኮላ ስኒ ኣበይ ዓዲ ከም ዘለኻ ከዓ ይፈልጡ ኣለዉ ማለት እዩ። ልክዕ ኣይበለትን ከመይ ገይሮም ከም ዝፈልጥዎ፣ ግን ኣብቲ ኢንተርቪው ሓንቲ ካብ መንግስቲ እያ ነይራ። ኣብቲ ዓዲ ዝተመዝገቡ እንተለዉ ጥራይ ኣቲ ኣካርታ፣ ገንዘብ ዝመጾም ኢላ ማለት እዩ። እዚ ከዓ፣ ያ፣ ስኖ ስለምንታይ እዮም ከዓ ከምኡ ደልዮም እሞ እቲ ስደተኛ ኣብ ዓብ በዓል ሽቱትጋርት፣ ፍራንክፎርት ሕጂ ፍትውቲ እያ። ፍራንክፎርት ሕጂ 30% ጥራይ እዩ ቀንዲ ጀርመናውያን፣ 70% ስደተኛ እዩ ኣብ ፍራንክፎርት። ይገርመኩም። ኣሎራ፣ ያ፣ 30% ጥራይ እዩ፣ በዓል ፍራንክፎርት እያ። ስለዚ፣ እቲ ሰብ ስኒ ዝያዳ ስደተኛ ኣብቲ ዓቢ ከተማ ክኸይድ ኣይደልይዎን እዮም። እሳቶም እቲ ኣብ ገጠር ወይ ኣብቲ፣ ማለት እቲ ስደተኛ ኣብ ኩሉ ፋሕፋሕ ክብል እዮም ዝደልይዎ። ብርከ እቲ ነቲ ዓዲ ኸማን ስኒ ጽቡቕ ኣይኮነን ኖ። ኩሉ ስደተኛ ኣብ ሓደ ዓቢ ከተማ ጥራይ እንድሕር ኣሎ ወይ ኣብ ውሱን ዓቢ ከተማታት፣ ነቲ ሕብረተሰብ ጽቡቕ ኣይኮነን፣ ነቲ ኢኮኖሚ ከማን ጽቡቕ ኣይኮነን። ብርከ ትፈልጡ ኢኹም፣ ብዙሕ ስራሕ ሕጂ ስደተኛታት ጥራይ እዮም ዝሰርሕዎ። እቲ ስደተኛ ግን ኣብቲ ገጠር ክቕመጥ እንድሕር ዘይደለየ፣ መን እዩ እቲ ስራሕ ኣብቲ ገጠር ዝሰርሖ? ተረዲኹምኒ? ስለዚ ስኒ ኩሉ ያ እቲ ኢንፍራስትራክቸር ናይቲ ዓዲ ክቕጽል እንድሕር ኮይኑ ከዓ እቲ ስደተኛ ከም እቲ ወዲ ዓዲ ኣብ ኩሉ ክዝርጋሕ ኣለዎ፣ ፋሕፋሕ ክብል ኣለዎ ማለት እዩ። ስለዚ እዚ ኢታት ሓድሽ ማለት እዩ። ሰሚዕኹሞ ትኾኑ። እዚ ሰሚዕናዮ ነርና እንተትብሉ ኮይንኩም ከዓ ኣብ ታሕቲ ጸሓፉለይ። ተመክሮ ናይ እዚኣ ካርታ ዘለኩም ከማን ኣብ ታሕቲ ጸሓፉለይ። ከመይ ክኢልኩሞ ወይ ከመይ ረኺብኩሞ? እዚ ሓሳብ ከመይ ትረኽብዎ? ይርድኣኩም ድዩ? ማለተይ ትቕበልዎ ዲኹም? ማለተይ ተቐቢልናዮ ኣይተቐበልናዮ ክመጽእ እዩ። ንሕና ኣይኮንና ንውስን፣ ሓቂ ሓይሽ። እሳቶም ንዓዶም ብርከ እንታይ ከዓ ንባ እቲ ገንዘብ እንድሕር ናብ ዓድና ሰዲድናዮ ኣብቲ ኢኮኖሚ ኣብዚ ዓዲ እንድሕር ተሪፉ ጥራይ ንዕኦም ከዓ ዝያዳ ዝሕግዞም ነቲ ኢኮኖሚ፣ ነቲ ቪርትሻፍት ማለት እዩ። እንድሕር እቲ ገንዘብ ግን ንዓኻ 1000 ቅርሺ ይህቡኻ ኮይኖም ንኣብነት ምስ ደቅኻ ገለመለ ወይ 2000 ምስ ደቅኻ፣ እስኻ ግን 1000 ናብ ዓዲ እንድሕር ትሰዶ ኮይንካ ንኣብነት እዩ እምበር ኣይከኣልን 1000 ክትሰድድ ኣብ ወርሒ ንማለት እዩ። ያ ዓቢ ክሳራ እዩ ንዕኦም። ስለምንታይ በቲአን 1000 ኣብ ኣዲስ ኣበባ ወይ ኣብ ኣስመራ ወይ ኣብ ካልእ ዝጠፍኣ ዘለዋ ቀረጽ ኣይእትውን እዮም። ብርከ ኣብ ዝኾነ ኣቕሓ ክትገዝእ ከለኻ 19 ካብ ሚእቲ ድዩ ገለ ቀረጽ ክትገዝእ ኢኻ። ትኸፍል ኢኻ። ኣብ ዝኾነ መጽሓፍ እንድሕር ገዚእኻ 7 ካብ ሚእቲ ቀረጽ ትኸፍል ኢኻ። ዝኾነ ኣቕሓ ሜርዌርትሽቶየር ይበሃል ማለት እዩ። እዚ ታክስ ኣድድ ቫልዩ ብእንግሊዝ ማለት እዩ። And ኣብ ዝኾነ ትገዝኦ ኣስቤዛ ቀረጽ ትኸፍል ኢኻ። ስለዚ የሕዋተይ እዚ ኢታት መስለኒ ኣገዳሲ እዩ። እቲኦም ዕዳ ዘለኩም ሓደ ክብለኩም ዝደሊ፣ ዝኾነ ዕዳ እንድሕር ኣለኩም ሕጂ ጥራይ ኢኹም ክትከፍልዎ ትኽእሉ። ክሳብ ወርሒ 6 ኣብ ካልእ ቡንደስሌንዳ ክዝርግሕዎ እዮም። መወዳእታ ግን እቲ ኩሉ ሰብ ክረኽቦ ዘለዎ እዚኣ ካርታ መኣስ እዩ? ክሳብ ወርሒ 9፣ 10 ወይ 11 ማለት እዩ። ሓደ እቲኦም ዕዳ ዘለዎም ካብ ብሕጂ ክኸፍልዎ የማኽሮም ማለት እዩ። ብርገ ድሓር የብልካን ገንዘብ፣ ጥረ ገንዘብ ማለት እዩ። ግን ሓቂ ሓይሽ ከምቲ ኩሉ ግዜ ድሙን ኣንጭዋን እንዲኻ ምስ መንግስቲ ኩሉ ግዜ ኣብ ዝኸድካዮ፣ ኣብ ዝኾነ መንግስቲ፣ እቲኦም ሰባት ከምኡ ጸገም ዘለዎም ከዓ መፍትሒ ባዕልኹም ብቐሊሉ ክትረኽቡ ኢኹም ርግጸኛ እየ። እዚ ኸማን ጠፊእዎም ኣይኮነን ንዕኦም። ንሰብ ኮንትሮል ክትገብሮ ኩሉ ግዜ ከቢድ እዩ ወዲ ሰብ፣ ግን ከካብድዎ እዮም ማለት እዩ። ሽዑኡ ማለትስኒ፣ ግን ብዙሓት ጀርመናውያን እንታይ ሓቲቶም ኣለዉ መሲልኩም? በቲ ሓደ ወገን ብዙሓት ደጊፎም ኣለዉ። እዚ ሓደ ክብለኩም ይኽደሊ። ግን ብዙሓት ከዓ ክላእ እዚ ደኣኒ ፈሊጥኩም ንስደተኛታት ብኦም ድኹማት ስለ ዝኾኑ ትጅምሩ ኣለኹም እምበር፣ እዚስ መደብ ንኹላትና ትገብርዎ ጽባሕ ንኮ እዩ ኢሎም ኮመንት ጽሒፎም ትርእይዎ ትኾኑ። ኣብ ዝኾነ ኮመንት ኣሎ ከምኡታት ዝዝርጋሕ ቪድዮ። And ብዙሓት ከዓ እንታይ ሓቲቶም፣ እዚኦም ኡክራይነ ኸኒ ንዕኦም ከኒ ይግብኦም ድዩ ወይ ድማ ኬሽ እዩ ዝወሃቦም ንዕኦም፣ ስለ VIP ስደተኛታት ዝኾኑ? እዚኣ ከዓ ብዙሕ ግዜ ተሓቲታ፣ ፕርከ እቲ እሳቶም ብፍሉይ፣ ያ፣ ፍሉይ ስለ ዝተሓዙ ብዛ ዓዲ ኣብ ገዛ ክደልዩ ከለዉ ድዩ፣ ትምህርቲ ድዩ፣ ስራሕ ድዩ፣ እዚኢታት ከዓ ደስ ኣይብሎምኒ። ነቲኦም ደቂ ዓዲ ኸማን ሕጂ ቅጭ እዩ ዘምጻሎም። ነቲኦም ስደተኛ ከዓ ብዓብዩ ደስ ኣይብሎምኒ። ፕርከ እስኻ 8 10 ዓመት ዝገበርካ ንዓኻ ከም ሴኮንድ ክላስ ስደተኛ ክሕዙኻን፣ ንዕኦም ከዓ ከም ፈርስት ክላስ ስደተኛ ክሕዝዎ ከለዉ ይሕርቐካ እዩ። ግን ደሓን ንምሸቱ ክርእይዎ እንድዮም፣ ንሳቶም ከዓ እንታይ ከም ዝገብርዎም ቀሊል ከይመስለኩም። ግን ኣነ ኩሉ ግዜ እንታይ እየ ዘማኽረኩም፣ ቀልጢፍኩም ጀርመን ወረቐት ሓዙ። ብዝከኣል መጠን ንደቅኹም ግበሩ፣ ብናይ ደቅኹም ማለትስኒ፣ ያ፣ ብዝከኣል መጠን ስኒ ፈትኑ ኢኹም፣ ቋንቋኦም ክትመሃሩ፣ ስራሕ ክትረኽቡ፣ ኣውስቢልዱንግ ክትገብሩ፣ በቃ ኢንትግሬት ክትኮኑ ኣብቲ ክስታይ፣ ንዕኦም ኢልኩም ዘይኮኑስ፣ ካብዚ ጉዳይ ክትወፁ ዘይኮኑስ፣ ንዓኻ ኸማን ስኒ ዝያዳ ናጽነት ኣለካ። ብርከ ካብ መንግስቲ ነቢርካ ማለት ስኒ ናጽነት ዘይምህላው ማለት እዩ። ትሕቲኦም ኢኻ ዘለኻ ብሓጺሩ። ሕጂ ከምዚ ቀደም ንኣብነት፣ ዓዲ ኸይድካ ክትምርዓው ገለ ከመይ ጌርካ ኢኻ? ኣይከኣልን እዩ። ማለት ስኒ ካብኦም እንዳነበርካ ማለት ኩሉ ኮንትሮል እዩ። ማለት ቅድሚ ሕጂ ኸማን ክትከይድ ትኽእል ነርካ ነው። ማለት ስኒ ክተፍልጦም ኣለካ እንዶኒ። ግን ሕጂስ ከመይ ጌርካ ኢኻ? እንድሕር ክኸይድ ደልየ ኢልካዮም ከማን ስኒ ካበየናይ ገንዘብ ዝቆጠብካዮ እዩ? ካበይ ኣምጺኻዮ ገንዘብ እዮም ዝብሉኻ፣ ተረዲኹምኒ? ከምኡ ከዓኒ ሕጂ ንኣብነት ሓደ ክትፈልጡ ዘለኩም፣ ንኣብነት እስኻ ከምዚኦም ቤትሮያ ገለ እንድሕር ኣለውኹም ከማን ኣብ ከምኡ ከማን ምጥንቃቕ ይደልዩ። እንድሕር ፍሉይ ኣቑሑት ኣለካ ኣብቲ ገዛኻ ግን ካብ መንግስቲ ትነብር ኣለኻ፣ ያ፣ እቲ ኣቑሑት ከዓ ሓድሽ እንድሕር ኮይኑ፣ በቲ ካርታ ከዓ እንድሕር ዘይገዛእኻዮ ክሓቱኻ እዮም፣ ከመይ ደኣ ካበይ መፂኡ እዚ ኣቑሑት? ከመይ፣ ማለትስኒ ዝያዳ ኮንትሮል ኣሎ ማለት እዩ። ብሕልፊ እቲኦም፣ ማለትስ ቤትሮያ ወይ ገዛኹም ዝመፁ ሓገዝቲ ዘለዉ ካብ መንግስቲ፣ እዚኢታት ኩሉ የስተብህሉ እዮም። ኣብ ካልእ ቪድዮ ከማን ገሊፀዮ ኣለኹ። እዚኢታት፣ ኣብቲ ናይ ቆለውዕ ብሕልፊ እዚ ሓገዝ ዘድልየካ ቆለውዕ እንድሕር ኣለውኻ፣ ሲንግል ማማ ኮይንካ፣ ሕጂ ይከታተሉኻ እዮም። በቃ ኣበይ ኢኻ ተጥፍኦ? ብኸምኡ ከዓኒ፣ እዚኣ ከዓ መወዳእታ ክብለኩም እባ መሊሰ፣ ብኸምኡ ከዓኒ እባ ኣምሆይ የሕዋተይ፣ ኣነ ነቲ ሓፍትና ዳውን ክገብራ ገለ ዘይኮንኩስ፣ እሳ ኣዋጭ ጌራ ምሽ፣ ደሓን ንስኻትክን ክትሰዳ ዘይትኽእላ ብናይ ኖርማል ኣካውንት ናትክን ክትሰዳ ዘይትኽእላ ብዌስተርን ዩኒየን ስደዳ ኢላ ምሽ፣ እቲ ሂውመን ሄር ክትሸይጥ ኮላ ኣብዚ ቲክቶክ ከምኡ ኢላተን ነዚአን ኣሕዋትና። እዚ ከዓ ጌጋ ሓበሬታ እዩ። እዚኣ ከዓኒ ኣይ ሆፕ እሳ ወፅያ ባዕላ ንእሽተይ ቪድዮ ክትሰርሕ ጌጋ ሓበሬታ ከም ዝሃበት። ፐርከ እቲ ሰብ ብከምዚ ኢኻ ኣብ ዘይ ጉዳዩ ትጠብሶ ወይ ኣብ ዘይ ጉዳዩ ትእትዎ። ከምዚ ትርእይዎ ዘለኹም ኣንኳይ ዌስተርን ዩኒየን ስኒ ዝኾነ ካልእ ከማን ይከታተሉና እዮም። ተረዲኹምኒ? ከመይ ጌርካ ኢኻ እሳ ጻዕዳ ገንዘብ እንዳተዋሃበት ስኒ ከመይ ጌርካ ኢኻ ብሕቡእ ትሰደላ ዘለኻ? እዚ ከዓ ዓቢ ጌጋ ሓበሬታ እዩ። ነቲኣ ኣደ ሲንግል ማዛር ድያ ወይ ምስ ሰብኣያ ተዕብዮም ድያ ኣብ ዘይጠንቃ ክትእትዋ ትኽእል እያ። ፐርከ እሳቶም ኣይደልዩን እዮም። እዚ እዩ ከዓ ምስክር። እዚ ከዓ መሊሰ ከም ምስክር የምጻልኩም ኣለኹ። እቲ ገንዘብ እስኻ ትወሃብ ካብ መንግስቲ ናጽነት የብልካን። እቲ ሕጊ እንታይ ዝብል? እቲ ኣድላይ ኣብ ህይወትካ ጥራይ ክትጥቀመሉ እዩ። እምበር ከም ድላይካ፣ ከምዚ ገሊኦም መሃያ እንድዮም ዝብልዎ፣ መሃያ ከዓ ኣይኮነን፣ ሓገዝ እዩ። መሃያ ናትካ ከም ድላይካ ግበሮ፣ ሕራይ። ብርከ ኣብኡ ሓደ ክብሉኻ ኣይክእሉን እዮም። እንድሕር ወፊርካ ትኣቱ ኮይንካ፣ 10 ኣይፎን ግዝኣሉ፣ 10 ማካይን ግዝኣሉ፣ ሓደ ክብሉኻ ኣይክእሉን እዮም። 10 ሂውመን ሄር ግዝኣሉ። እዚ ካብ መንግስቲ እንዳተቐበልካ ግን ብዘይከውን ድማ ብዌስተርን ዩኒየን ስደዳ ኢልካ ኣዋጅ ክትገብር፣ ጽባሕ ንኮ እዚአን ኣዴታት እንድሕር መንግስቲ እሞ ስኽስ ብቕዓት የብልክን፣ እዚ ገንዘብ ንሂውመን ሄር ክንድዚ ተጥፍእ እንድሕር ኮይንክስ፣ ወይ ጸሊም ስራሕ ኣለኪ ወይ ድማ ንደቅኺ ተጥምዮም ኣለኺ እንድሕር ኢሎማ ስኒ፣ እንታይ እዩ? እሳ እያ፣ ማንም ሰብ ዝሕግዘካ ከዓ የለን ኣብኡ ሽዑ። እቲ ሰብ ዝወረዳ እቲ ሽግር ጥራይ እያ። ወረቐት ብወረቓቕቲ ድዮም ብገለ ጥቕ ዘብልዋ። ስለዚ ኣብ ከምዚኢታት ሓበሬታ ክንህብ ከለና፣ ቀዳማይ ነገር እስኻትኩም ከም ሰማዕቲ፣ ኣነ ድየ ዝሕብረኩም፣ ካልእ ሰብ ድዩ ዝሕብረኩም፣ ኩሉ ግዜ ክሮስ ቸክ ግበርዎ በጃኹም፣ ፈትሽዎ ኢኹም። ካልኣይ ሳልሳይ ሰብ ሕተቱ፣ ወይ ኣብ ዝኾነ ኮመንት ሕቶ እንድሕር ኣለኩም፣ ዘይበርሃልኩም ሕተቱ ኢኹም። ብሕልፊ ከምዚ ዘይፍቀደልካ ብከምዚ መገዲ ፍትሓዮ ዝብለካ ሰብ ክትጥንቀቕ ኣለካ። በርከ ጽባሕ ንኮ እስኻ ኢኻ ትሕተተሉ። ጽባሕ ንኮ ደቅኻ እንድሕር ወሲዶሞ በቲ ሂውመን ሄር ዋጋ ዝኸፈልካዮ ኣይትመልሶምን ኢኻ ደቅኻ። ክንደይ ጣጣ እዩ ዘለዎ። ስለ እሳቶም ከዓኒ በቃ ንእሽተይ ምኽንያት ጥራይ እዮም ዝደልዩልካ። ናይ ቆለውዕ ብሕልፊ ኣሕዋተይ፣ ብኣምሆይ ከማን ኣብዚ መጽያ ነይራ፣ ሓንቲ ደቀይ ወሲዶምለይ ኢላ፣ መስክነይቲ፣ በቃ ብንእሽተይ ምኽንያት እዮም ዝወስዱልካ ደቅኻ። እሱ ንባዕሉ ቢዝነስ እዩ። ካልእ መዓልቲ ሜይቢ ከምጻልኩም እየ ክንሪኦ ኢና። እቲ ከመይ እዩ ዝተኣሳሰረ? ስለምንታይ እዮም ቀልጢፎም ደቅኻ ካባኻ ዝወስዱ? ንእሽተይ ምኽንያት እንድሕር ሂብካዮም ባዕልኻ ኢኻ ማዕጾ ትኸፍተሎም ዘለኻ። ቀልጢፎም ደቅኻ ካባኻ ዝወስዱ። ንእሽተይ ምኽንያት እንድሕር ሂብካዮም ባዕልኻ ኢኻ ማዕጾ ትኸፍተሎም ዘለኻ። ወይ ካብኡ ዝንእስ ንእሽተይ ህፃን ቆልዓ ከማን እንድሕር ተወሲዱ ይርድኦ እዩ። ምስ ኣዲኡ ድዩ ዘሎ፣ ምስ ካልኦት ጸዓዱ ይርድኦ እዩ። ኣሎ ኬስስ ኣነ ዝፈልጦ ክንደይ እታ 3 ወርሒ ድዩ ገለ ዝገበረት ቆልዓ በቃ ምስታይ ዓቢ ምብላዕ ዓቢ እቲ ቆልዓ። ስለምንታይ? ተረዲእዎ ምስ ኣዲኡ ከም ዘየለ። ዘይወፅእ ትራውማ እዩ። ሙሉእ ህይወቶም፣ ኣብ ሰላም ዓዲ ተወሊዶም ከለዉ ኣብ ሙሉእ ህይወቶም ግን በሰላ ዝሓድገሎም እዩ እዚ ጉዳያት። ወሲዶምለይ ነይሮም፣ መሊሶምለይ። እዚ ጸወታ ኣይኮነን፣ ቀሊል ኣይኮነን። ተረዲኹምኒ? ስለዚ ኮሎ ገና፣ እንታይ ሳዕቤን ኣለዎ? እዚኣ ሂውመን ሄር ብዌስተርን ዩኒየን እንድሕር ከፊልያስ እንታይ ሳዕቤን ኣለዎ ኢልካ፣ ስለምንታይ ከየድልየካ? ናይ ብሓቂ ከየድልየካ ድዩ? እሱ ናትክን ጉዳይ እንድዩ። ደሓን፣ ከምኡ ዘይእትወኒ ከማን። ግን፣ ስለምንታይ ኸ እቲ መንግስቲ ንኸምኡ ክተዋፍሮ ዘይደሊ? እሱ ከዓ ክንሓትታ፣ ሎጂክ ክንሓስብ ኣለና። እስኻ እንድሕር ሓደ ኣብ ደገ ጎደና በጃኻ ንባና ሃበኒ ኢሉ ለሚንካ፣ ንኣብነት፣ ከም ንኣብነት እዩ፣ ከም ስእሊ ንዓኻ ክስምዓካ መታን፣ ሽዑ ሂብካዮ፣ ጽንሕ ኢልካ ከኣ ጥውይ ኢሉ ጉቺ ሙቺ und ዝኾነ ፕራዳ ማርካ ኡክያለ ገዚኡ ይስምዓካ እዩ ንዓኻ። ንባኒኻ ሂብካዮ፣ ኡክያለ ክገዝእ ከመይ ዝኣመሰለ ዋጋ ዘለዎ ኢልካ ኣይኮንካን ሂብካዮ። ስለዚ ንሕና ኸኣ ኣዛዊርና ክንሓስብ ኣለና። ርጉማት እዮም እዚኦም ዓዲ ገለ ዘይኮነስ፣ ያ፣ ክርድኣና ኣለዎ ከመይ ከም ዝስምዖም። ንዓኻ ኸ ከመይ ከም ምስ ተሰምዓካ፣ ንሓደ ጠምየ ኣለኹ ዝበለካ እንድሕር ንኻልእ ኣዋፊርዎ እቲ ገንዘብ። እዚ ንኣብነት ከምዚ ክህበኩም ከለኹ መታን ኣብቲ ናቶም፣ ያ፣ ናቶም ክርድኣና ማለት እዩ ብሓጺሩ። ሕጂ ኮንትሮል ክገብር እየ መሊሰ። ኦኬ፣ ካልእ ኸኣ ኣባ፣ ባይ ዘ ወይ፣ እንድሕር ካብ መንግስቲ ትነብሩ ኮንኩም ወይ ትነብራ ኮንክን፣ እዚ ከማን ብዙሕ ሰባት ዘይፈልጥዎ እዮም። ኣብቲ ሊስታ እንደ ዝርኢ ዘለኹ ሓንቲ ነጥቢ ዘይበልክዋ ኣላ። 21 መዓልቲ እዩ ዝፍቀደልካ ክትገይሽ፣ ኣብ ሙሉእ ዓመት ማለት እዩ። እዚ ኸኣ ክተመዝግቦ ኣለካ ኩሉ ግዜ። ኬስስ ይፈልጥ እየ ኣነ ከማን ከይነገሩ ኖርማል ክሪስመስ ወይ እዚ ኣፋስጋ ገለ ዝገሹ ሰባት፣ ሽዕኡ ክስታይ ይገብርዎም ማለት እዩ። ክልተ ወርሒ፣ ሰለስተ ወርሒ ይዓጽውዎም ማለት እዩ። ስለዚ በጃኹም ኣብ ከምዚ ከማን ምጥንቃቕ የድልየና እዩ። ከም ድላይካ ትሕቲኦም ከለኻ፣ ከም ድላይካ ኣብ ካልእ ቀኒኻ ሰለስተ ኣርባዕተ ሰሙን ወይ ሓሙሽተ ሰሙን፣ ሽዑ ኸኣ ካብኦም እንዳነበርካ ኣይከውን እዩ። ሶቪዞ ምስዚ ካርታ ባዕሎም ክርድኣኩም እንድዩ ማለት እዩ። እቲኣ ካርታ ከማን ኣብቲ ናትካ ከባቢ ጥራይ ከም ትሰርሕ ክገብርዋ ይኽእሉ እዮም። ግን እቲኦም ካብ ብሕጂ ከማን ስኒ ኣብ ሕጂ ምስዚ ኩነታት ናይ AfD ወይ ድማ እቲኦም መንግስቲ ከማን ዝያዳ ሓይሊ እንድዮም ክህብዎም ደልዮም ዘለዉ ኣሕዋተይ፣ ነቲኦም ፖሊስ ከማን። ስለዚ እቲ ኩነታት፣ እቲ ሕግታት ዘሎ ስኒ ዝያዳ ክጥቀሙሉ እዮም ሕጂ ምስዚ ኩነታት ዘሎ። ስለዚ ኣብ ከምኡ ከማን ምጥንቃቕ የድልየና እዩ። በቲ ሕጋዊ መገዲ ክንከይድ ይሕሸና። በርከ ዝኾነ ወጻኢ ካብ ሕጋዊ እንድሕር ጌርና ንዓና እዩ ዘሸግረና። ድማ ክልተ ወርሒ እንድሕር ቀጺዖምኻ ወይ ወረቐትካ ተባላሹ፣ ቀሊል ኣይኮነን ማለት እዩ። ክተመዝግቦ ኣለካ ክትገይሽ ከለኻ ማለት እዩ ብሓጺሩ። ከማን ኣብ ገሊኡ እንድዒ ርግጸኛ ኣይኮንኩን ኣብዚ፣ ግን ብሕጋዊ ከማን እንታይ እዮም ዝብሉ፣ እንድሕር ካብቲ ከባቢኻ ወጺኻ ከይነገርካዮም ኣብቲ ካልእ ዓዲ እንዳ ኣዝማድካ ቀኒኻ ገለ ኮይንካ ኸኣ እቲ ኢንሹራንስ ናትካ ኣይሰርሕን እዮም ዝብሉ። እዚኣ ግን ርግጸኛ ኣይኮንኩን። ቅድሚ ሕጂ ከምኡ ኢሎማ ንሓንቲ ሓፍትና ኣብቲ፣ ያ፣ ጆብ ሴንተር ማለት እዩ፣ ኣይሰርሕን እዩ። ንዕኡ ከይነገርካዮም እንድሕር ከይድካ ስኒ እቲ ገለ እንድሕር ሓደጋ ኣሎ ኖትፋል እቲ ኣይሰርሕን እዩ እዩ ዝበሃል። በርከ ደሓር ሽዑ ክሕክሙኻ እንድዮም ኖትፋል ስለ ዝኾነ ኣይንሕክመካን ኢና ዝብል ሓኪም ኣይፍቀድን እዩ። እዚ ከማን ሕጊ ኣሎ። ሰብ እንድሕር ሓደጋ ኣሎ ክትሕክሞ ኣለካ። ደሓር ግን እቲ ወረቓቕቲ ሰዲዶም በል ሕክምና ናትካ ኣብ ፍራንክፎርት ዝነበረ ናብ ፍራንክፎርት ከይነገርካና ኢኻ ኸድካ፣ ክፈሎ ባዕልኻ ክብሉኻ ክእሉ እዮም። ሽዑ ኣብዚ ዕዳኻ ትኣቱ። ስለዚ ስኒ እቲ ሕጊ ምፍላጡ ኣገዳሲ እዩ። ከምቲ ኩሉ ግዜ ዝብሎ። Ich glaube እሰን እየን ነይረን። እስከ መሊሰ ክሪኦ እየ። ተረዲእኩም ዶ? ሓደ ሓደ ግበሩ። ያ፣ ኩሉ ኢለኩም እየ። ያ። ያ፣ እቲ ሕግታት ከዓ ኩሉ ኣብ ሓደ ክገብርዎ ምድላዮም ከዓ እባ፣ ክስታይ፣ መታን ሓደ ዓዲ ውሱን ከተማ፣ እንድሕር ቀሊል ኮይኑ ገንዘብ ከም ቀደምካ ትወሃብ ኮይንካ ናብኡ ኩሉ ሰብ ከይቅይር ማለት እዩ። ኦኬ፣ እስከ ሓደ ሓደ ጌርኩም ዲኹም ወይ ደቂስኩም ኣለኹም? እስከ፣ ኦኽ፣ እንታይ ደኣ ምውራድ ኣብያትኒ። ሓደ ሓደ ግበሩ ተረዳእኩም። እወ፣ ያ፣ ኦኬ፣ ደሓን ደቂስኩም ኣለኹም መስለኒ ገና። ጉድ ሞርኒንግ። ኦኬ፣ ሓደ ሓደ ገይሩ። ኦኬ፣ ፋይናሊ። ወይ ግዜ ይወሰልኩም እዩ ከምዚ ሕቶ ኸዓ። ኦኬ፣ ኣነ ደኣኒ ቅልጡፍ እየ መቸም። ኤኒወይ፣ ኦኬ፣ መወዳእታ ከዓኒ እንታይ ክብለኩም ይደሊ? እዚ ፍስሃ ሓውና፣ ቅድሚ ሕጂ መፅየ ነይረ ምስኡ ሓገዝ ኣድልይዎ ገለ ኢለ። ትዝክርዎ እንድሕር ኮንኩም፣ ኣብ መንጎ ቀልጢፍና እቲ ቪድዮታት ኣውፂና፣ ፐርከ ገሪሙኩም ከማን ይኸውን፣ እዚኣ ከዓ ክነግረኩም ይደሊ። ሕጂ ግን፣ ያ፣ መሊሱ ክረዳእኩም እንድዩ ስለምንታይ ከም ዘውፃናዮ እቲ ቪድዮ። ቀንዲ ግን ንዓይ ኣገዳሲ እንታይ እዩ ከይገርመኩም፣ ከም ልቺ ውልዕ ኣጥፍእ እንዲና ኣቢልናዮ እቲ ቪድዮ። ካልእ ኣብ መንጎ ካልእ ተስፋ ነይርዎ፣ ዝሕግዝዎ፣ ተስፋ ሓገዝ ተስፋ ነይርዎ ስኒ ብኸምኡ ኣውፂናዮ ኣሕዋተይ። ግን ሕጂ ከዓ ኣይቀንዓሉን እቲ ሓገዝ ሓሲብዎ ዝነበረ። ስለዚ እቲ ቪድዮታት መሊስና ክንከፍቶ ኢና። ግን ባዕሉ መፂኡ ክርዳእኩም ኣለዎ ቅድም ከምኡ ኢለዮ ማለት እዩ። ኣነ ሕጂ ከምዚ ልቺ ውልዕ ኣጥፍእ ከብሎ ይደሊን እየ። ግን በጃኹም ንዑ ከዓ እንተ ንሕግዞ ፅቡቕ ነይሩ። ሕጂ ግን ካብ ትማሊ ምሸት ሎሚ ምሸት ላይፍ ምስኡ ክኣቱ ሓሲበ ነይረ። ኣባ ላይዳ ላይፍ ክኣትው ኣይክእልን እየ። Es tut mir leid, schade ናይ ብሓቂ። ግን ክስታይ ሃንደበት ትማሊ ሆስፒታል ኣትዩ፣ ኖድፋል ማለት እዩ። ከምቲ ዝበልኩኹም ናይ ጥዕና ፀገም ኣለዎ። ናይ ብሓቂ ከዓ ኩሉ ወረቃቅቲ ኣለኒ። ላይዳ፣ ኩላትኩም ጸሎት ግበሩሉ በጃኹም። ንግዚኡ ድሓን፣ ክስታይ ቪድዮ ኣይንሰርሕን ኢና። ናይ ጥዕንኡ ጉዳይ ጥራይ፣ ያ፣ ይመሓሓይሽ። ሕጂ፣ ካብ ትማሊ ምሸት ሆስፒታል ኣትዩ ኣሎ። I hope፣ ቀልጢፉ ክወፅእ፣ ግን ክትቅኒ ኢኻ ኢሎሞ ኣለዉ። ላይዳ፣ ከምዚ ዝበልኩኹም መንእሰይ እዩ፣ ግን ክንሕግዞ ኣለና በጃኹም። መሊሱ ክመፅእ እዩ። ማንም ሰብ ከኣባ እዚኣ ከዓ ኣገዳሲት፣ ማንም ሰብ፣ ገንዘብ ዘሕለፈ የለን። ወላ ሓደ ይመፆን ብጀካ እቲ 10 ኦይሮ ኣብ ጎፋንድሚ፣ ካልእ ገንዘብ ኣይመፆን ኣብቲ ኣካውንት። እዚኣ ከዓ ክነግረኩም ይደሊ። በርከ ኩሉ ግዜ፣ ርክብ ኣለና፣ ግን ትማሊ ምሸት፣ ኣምስዩ ደዊሉለይ፣ በሊ ኣብ ሆስፒታል ኣትየ ኣለኹ፣ ሶሪ፣ ፅባሕ ንምሸት ብሓንሳብ ክንወፅእ ኣይንኽእልን ኢና ኣብ ላይፍ ኢልኒ። ድሓን ፀገም የለን፣ ናይ ጥዕናኻ ጥራይ ግበር፣ ግን ክነግሮም እየ። በርከ ነቲ ሰብ ከይገርሞ ከዓ እንታይ ደኣ እኒኣ እዚኣ ክንደይ ቪድዮ ሰሪሓ ስኒ መሊሳ ከዓ ኣጥፊኣቶ። ማለት ስኒ ብዙሓት ካባኹም ከዓኒ እዚኣ ብጫ ምልክት ጌርኩም፣ ፋቨሪት ትብል፣ ብጫ ምልክት ጌርኩም ነርኩም። ሕጂ ምናልባት እቲ ኣብ ቪድዮ ከም ዘውፃእኽዋ ድሓር ተረዲእኩም ይኸውን። እንታይ ደኣ ኣነ ኣጥፊኣቶ። ግን እሱ ሕጂ ሓቂ ሓይሽ እቲአን 12,000 ጥራይ እየን ዘድልዮኦ፣ ወይ 13,000 ንበለን፣ በዚሑ እንዲ ዘሎ ምስ ትወለድ፣ ካብኡ እቲ ካልእ ዝያዳ እንዲ ዘለዎ ዕዳ እሱ ድሓን እቲ ናይ መንግስቲ ዕዳ ጥራዩ ኣሸጊርዎ ዘሎ። ግን ሕጂ ናይ ጥዕንኡ ጥራይ ንግበር፣ ማለት ጸሎት ግበሩሉ በብሸነኽኩም። I hope፣ ያ፣ ጽቡቕ ክወፅእ ማለት እዩ። ኣብዚ ቀረባ ግዜ ምስ ወፀ መሊስና ክንምለስ ኢና። ሽዑ ድሕሪኡ እቲአን ቪድዮ መሊሰ ክውልዐን እየ። ሽዑ ከዓ በብዓቕምኹም 5 ቅርሺ ከማን ትኹን። እዚኦም ናተይ ፎሎዋ 1 ኦይሮ እንተዝህቡ፣ በቃ ምስ ተዓፀወ ነይሩ ከማን። ናይ ብሓቂ ፕሊስ፣ ክንሕግዞ ኣለና ባህሊቲ ኣነ። And፣ ወረቃቅቲ ናቱ ከዓ ኩሉ መረጋገፂ ሰዲድለዩ። ምትላል ኣይኮነን እዚ፣ በርከ ምትላል ኣብ ከምዚኢታት ከዓ ብዙሕ ኣሎ ይፈልጥ እየ። እቲ ወረቀቱ ናቱ ክርኢ ዝደሊ ከዓ ፀገም የለን። ብዝኾነ ያ ይፅሓፉለይ። ያ እምበር ከምዚ ክዝርግሖ ግን ኣይደለኹን፣ ፐርሰናል ስለ ዝኾነ ክዝርግሖ ኣይደለኹን። ግን፣ ክነግረኩም ከዓ ደልየ፣ በርከ ነዊሕ እቲ ግዜ ኖ፣ ካብ እቲ ቆፀራ ማለት ላይፍ ክንኣቱ ካብ ንብል ስኒ ነዊሕ ጌርና፣ ግን ክነረጋግፅ ከዓ ደሊና። እቲ ተስፋ ዘለዎስ ይሰልጥ ድዩ ኣይሰልጥን? ብኸምኡ ከዓ ኣውፂናዮም። ማለት ዳብል ገንዘብ ኣይደለናን። በቃ ክነውፅኦ ኢና እሞ ሕጂ እንድሕር እቲ ሰሊጥካ መሊስና ክንዛረቦም ኢና ኢለዮም። መቸም ድሓን ክንሪኦ ኢና። I hope፣ ጥዕንኡ ጥራይ ሕጂ ክሳይ ይኹን፣ ስታቢላይዝድ ይኹን ሽዑ ንሪኦ ማለት እዩ። እቲኦም ግን ክነግረኩም እየ ጥራይ ከይገርመኩም። እቲኦም፣ እቲኣ ቪድዮ ስኢንኩማ ትኾኑ ኸማን መሊስኩም ክትምለስዋ ዝደለኹም ማለት እዩ። ብርክ እቲ ኣካውንት ናምባ ኣብኡ እየ ሓዲገልኩም ነይረ። ኤኒወይ፣ የቐኒየለይ ክሳብ ሕጂ ምሳይ ምጽናሕኹም። መሊሰ ሕፅር ዝበለት ክኣትወ እዚ ኣገዳሲ እዩ ነይሩ ኩሉ። And፣ ያ፣ ከምኡ ሕጂ፣ ያ፣ ከምኡ ይራኽበና። ኩሉ እዚ ኣብዚ ዘሎ ኣብ ዩቲዩብ ኢኹም ትረኽብዎ። ካልእ ቪድዮታት ከማን ኣብ ዩቲዩብ ኣሎ። ዝኾነ ሕቶ ከዓ ኣብኡ ኢኹም ትሓድጉለይ። በርከ ኣነ ኣብዚ እንዳንበብኩ ከምቲ ቅድሚ ሕጂ ዝኾነ ኣየንብብን እየ ሕጂ። በርከ ነቲ ቪድዮ ማራ እዩ ዝርብሾ። ከዓ ኣብኡ ኢኹም ትሓድጉለይ። በርከ ኣነ ኣብዚ እንዳንበብኩ ከምቲ ቅድሚ ሕጂ ዝኾነ ኣየንብብን እየ ሕጂ። በርከ ነቲ ቪድዮ ማራ እዩ ዝርብሾ። እዚ ኢታት ሓዲገየ፣ ምንባብ ከማን ሓዲገየ እየ። በርከ ብጣዕሚ ከማን ከቢድ እዩ ንሓንጎልካን፣ ግን ነቲ ቪድዮ ከዓ ይርብሾ እዩ። ሽዑ ኣይንዓኻ፣ ኣይንዓኹም፣ ኣይነቲኦም ዩቲዩብ ዝርእይዎ፣ በቃ ብላሽ ይስራሕ ኣሎ ኩሉ ማለት እዩ። ኤኒወይ፣ ስለዚ፣ ጽፉፍ ክኾነሎም መታን ይቕሬታ ኣየንበብክዎን። ኣብቲ ክስታይ ጀርመን ኣብ ክስታይ ሕደጎ ኢኻ። It's me ትብለኒ ዘለኻ ነዊሕ እንዲኻ ጽሒፍካ፣ ትግርኛ ኢኻ ቀልጢፈ ከምዚ ከንብብ ኣይክእልን እየ። ኣብ ክስታይ ሕደጎ፣ ኣብቲ ዩቲዩብ ሕደጎ ፕሊስ። እሺ፣ መሊሰ ሕፅር ዝበለት ክኣቱ ሓንሳብ ሻሂ ሰትየ። እሺ፣ ከየጸልመ ተኾሎ እምበር ሕጂ ቀልጢፉ እዩ ዝጽልምት ከምዚ እዋን እዚ ዶንጌ ኣትየ። Thank you ኣሕዋተይ፣ ኣጆኹም ኣሕዋተይ፣ ኣብዚ ዘለናዮ ሰናይ መዓልቲ ይግበረልና። And ካብ ኩሉ ከዓ ጥዕና። And እዚ ብዘይ ገንዘብ ዶ ገለ ኣይትሸገሩ፣ ድሓን መፍትሒ ክትረኽበሉ ኢኹም ባዕልኹም። ኣነ ኣይኮንኩን ዝነግረኩም። ባይ፣ ብሩኽ መዓልቲ። ቻው፣ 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 ቻው።